ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ብዛዕባ ከመይ ጌርና ኮምፓየር ወይ ድማ ከመይ ጌርና ነወዳድር ሚክስድ ናምበር፣ ፍራክሽን ናምበር ከምኡውን ደሲማል ናምበር ኣብ ዝሓለፈ ክላሳት ዝረኣናዮም እዮም። ከመይ ጌርና ነወዳድሮም እንድሕር ኢልና፣ ንኣብነት በቲ ዝቐለለ ክንጅምር ኢና። ንሱ ኸ እንታይ እንተኢልና፣ ፍራክሽን ናምበር ንጀምር ባይ ዘ ወይ፣ ወይ ድማ ደሲማል ናምበር። ደሲማል ናምበር እንታይ እንተኢልና፣ ንኣብነት 3.456 የናይ ይዓቢ ምስ 3476 ወይ ድማ ሽዱሽተ ደይኮነ ሸሞንተ እንድሕር ኢልና፣ ይቕሬታ፣ ሰለስተ እንድሕር ኢልና የናይ ይዓቢ ካብዚ፣ እዚ ኸዓ 3.473 እዩ። ኣብዚ ሕጂ እንታይ ኢና ክንዕዘብ ዘለና? ባይ ዘ ወይ ልክዕ ከም ማሽን እንድሕር ኣንቢብናዮ፣ ሰለስተ ምስ ሰለስተ ማዕረ እዩ፣ እምበኣር እቲ ፍሌሽና ይኸይድ ይቕጽል። ከምኡውን ኣርባዕተ ምስ ኣርባዕተ ማዕረ እዩ፣ ነጥቢ ኣለሃና መንጊኡ፣ መንጎ ስለ ዝረኸብና ኣብዚ ነጥቢ ክንቅጽል ኢና። ክሳብ ሕጂ ማዕረ እዮም ዘለዉ። ሓሙሽተ ኣብዚ ረኺብና ኣለና። እምበኣር ምስ ቀጸልና ኣብዚ ሸውዓተ፣ ልክዕ ማሽን ከምኡ እያ ተወዳድሮ። ክልተ ናምበር ትወስድ ትርእዮም። ከምዚ ሕጂ ልክዕ ሰለስተ ብኢድ ጸጋም ወሲዳ ተወዳድሮ ምስ ብኢድ የማን ዝረኸበቶ ቀዳማይ ቁጽሪ ሰለስተ ማዕረ እዩ። እምበኣር ክትቅጽል እያ። ኣርባዕተ ምስ ረኸበት ነቲ ካብቲ ካብ ኢድ የማን ከይዳ ከዓ ትወስድ ኣርባዕተ። እምበኣር ክትቅጽል እያ። ሓሙሽተ ትረክብ። ሓሙሽተ ምዃኑ ፈሊጣ ኣላ። ከይዳ ካብቲ ብኢድ የማን መበል ሳልሳይ ዘሎ ቁጽሪ ምስ ረኣየቶ እሱ ከዓኒ ሸውዓተ ኮይኑ ክጸንሓ እዩ። እምበኣርከስ ሸውዓተ ይዓቢ። ስለዚ ብኢድ የማን ዘሎ ቁጽሪ ይዓቢ ክትብለና እያ። እምበኣርከስ ኣብዚ እንታይ ከመይ ጌርና ኢና ንጽሕፍ? 3.456 ይንእስ ካብ 3.473። ወይ ድማ ብኻልእ ኣጸሓሕፋ እንታይ ክንገብር ንኽእል ኢና? 3.473 ይዓቢ ካብ 3.456። እዚ ሕጂ እቲ ኖርማል ዋላ እውን ብዓይንና ክንሪኦ ንኽእል ነገር እዩ። ቀሊል እዩ ንምስዓቡ ዝብል ሓሳብ እዩ። ቀንዲ ናበይ ኢና ክንብገስ? እዚ እቲ ደሲማል ናምበር ናብ ፍራክሽን ናምበር ክንከይድ ኢና። ፍራክሽን ናምበር ከዓ እንታይ ድበና እንድሕር ኢልና፣ ብመጀመርታ ሰለስተ ኣብ ርእሲ ሸሞንተ ዶ ይዓቢ ዋላስ ሽዱሽተ ኣብ ርእሲ ትሽዓተ? ኣብዚ ሕጂ እንታይ ክንገብር ንኽእል ኢና? ኣብ ማተማቲክ ማለት እዩ። እዚ ክሪስ ክሮስ ኢና ነራብሕ ባይ ዘ ወይ። ክሪስ ክሮስ ክብለኩም ከለኹ ሓደ ካብተን ሜቶድ እያ እሳ። ንኣብነት ሰለስተን ትሽዓተን ነራብሖም፣ ከምኡውን ሽዱሽተን ሸሞንተን ነራብሖም። እንድሕር ደኣ ሰለስተን ትሽዓተን ኣራቢሕናዮም ክንደይ ይቡና? ብኢድ ጸጋም ሰለስተ ዝረብሖ ትሽዓተ ኣለና። ብኢድ የማን ከዓኒ ሸሞንተ ዝረብሖ ሽዱሽተ ኣለና። ሰለስተ ዝረብሖ ትሽዓተ 27 ክበና እዩ። ዳሽ ኩሉ ግዜ። ሸሞንተ ዝረብሖ ሽዱሽተ ከዓኒ 48 ክበና እዩ። እዚ እንታይ ማለት እዩ? ካብ ብኢድ ጸጋም ብኢድ የማን ደሎ ይዓቢ ማለት እዩ። ብኢድ ጸጋም ደሎ ይንእስ ካብ ብኢድ የማን። ስለዚ እንታይ ማለት እዩ እዚ? ንሪኦ እንድሕር ደኣ ሃሊና 3.8፣ 3.8 እቲ ብኢድ ጸጋም ደሎ ይንእስ ካብ 6.9። እዚ ኮይኑ ጸኒሕና ማለት እዩ። እዚ ኸ እንታይ ማለት እዩ? እንድሕር ደኣ ብደሲማል ርኢናዮ፣ 3.8 እንድሕር ደኣ ኣብ ካልኩሌተር ሃሪምናዮ፣ ሰለስተ ዝተመቕሎ ንሸሞንተ ንገብር። እሱ 0.375 ክበና እዩ። ክንቅጽል ኢና። እንድሕር ደኣ ሽዱሽተ ዝተመቕሎ ንትሽዓተ ጌርና፣ እሱ ከዓኒ 0.67 ኣጸጋጊዕና ኣለና። ምኽንያቱ ሽዱሽተ ኣና ኢንፊኒቲ ድበና ዘይውዳእ ሽዱሽተ። ስለዚ እንታይ ማለት እየ? ቀዳማይ ዜሮ ዜሮ ማዕረ ክበና እዩ፣ ማዕረ እዮም ክብለና እዩ። ቀጺሉ ሰለስተ ምስ ረኸበ ካብ መበል ካልኣይ ቁጽሪ፣ ኣብዚ ግን ሽዱሽተ ረኺቡ። ስለዚ እዚ ይዓቢ ክብለና እዩ። ብኸምዚ መልክዕ ኢና ክንረኽቦ ንኽእል። ካልኣይቲ ኣብነት እንድሕር ደኣ ወሲድና፣ ንኣብነት ኣርባዕተ ኣብ ርእሲ ሓሙሽተ ክንብል ኢና። ዶ ይዓቢ ይንእስ ወይ ድማ ማዕረ ምስ፣ ባይ ዘ ወይ ኣብዚ ሓደ ዘይጸሓፍናዮም ነገር፣ ይዓቢ ኣለና፣ ማዕረ ኣለና፣ ይንእስ ካብዚ ኣለና ማለት እዩ። ሕጂ እንታይ ማለት እየ? A ይዓቢ ካብ B፣ A ወይ ድማ ብኻልእ ኣጸሓሕፋ እንታይ ክንብል ንኽእል ኢና? A ይንእስ ካብ B፣ Aን Bን ማዕረ እዮም፣ ወይ ድማ ብኻልእ A ይዓቢ ወይ ድማ ማዕረ እዩ ምስ B፣ A ይንእስ ወይ ድማ ማዕረ እዩ ምስ B። እዚ ባይ ዘ ወይ እቶም ክንፈልጦም ዘለና ዓይነት ኣጸሓሕፋ ኣብ ናይ ኮምፓሪዥን ክንጥቀም ከለና ማለት እዩ። ኣብዚ ሕጂ 4 ብርእሲ 5፣ 4 ብርእሲ 5፣ እቲ ካልኣይ ጎኒ ዘሎ ከዓኒ 9 ኣብ ርእሲ 11 ክንህብ ኢና። እምበኣርከስ ከምታ ቀዲመ ዝበልኩኹም ክሪስ ክሮስ ክንጥቀም ኢና። ንቕድም ብ4ን 11ን ክነራብሕ ኢና። ቀጺልና ከዓ ን5ን 9ን ክነራብሖም ኢና። ግድን ከዓኒ እቲ 4 እቲ ብላዕሊ ዘሎ ቁፅሪ እዩ ዝውስን፣ እቲ ኒመራተር ኢልና ንፅውዖ። 4 ዝረብሖ 11 ክንብል ኢና። እቲ ዳሽ ነጥቢ ከም ደላቶ ትወርድ። 9 ዝረብሖ 5 ክንብል ኢና። 4 ዝረብሖ 11 44 ክበና እዩ። ዳሽ ከም ዘላታ ትወርድ። ሕጂ እውን 9 ዝረብሖ 5 ከዓኒ 45 ክበና እዩ። እምበኣርከስ እዚኣ ትዓቢ፣ 45 ይዓቢ ካብ 41። እዚ ከዓ እንታይ ማለት እዩ? ብኢድ የማን 4 ርእሲ 5 ነይርና፣ ዳሽ ከም ደላታ ወሪዳ፣ እታ ይንእስ ትብል ደላ ከዓ ከም ደላታ ትወርድ፣ ብኢድ ጸጋም ከዓኒ 9 ርእሲ 11። እዚ ኸ እንታይ ማለት እዩ? ድሕሪ ርኢናዮ 4 ዝተመቕሎ ን5 ተጌርና፣ 4 ዝተመቕሎ ን5 እንድሕር ጌርና 0.8 ክበና እዩ። ይንእስ፣ ይቕሬታ፣ እታ ዳሽ ሓንሳብ እቲ ይንእስ ምስ ረኸብናዮ ኣገዳስነት የብላን። ምኽንያቱ ልክዕ ከምዚ ይንእስ ማዕረ እዩ ንብል ዘለና ትመስል። 9 ዝተመቕሎ ን11 ከዓኒ 0.18 ማለት እዩ። 0.81 ናይ ቁርብ እያ ተዓብያ ደላ። ኦኬ፣ እዚ ከመይ ጌርና ፍራክሽን ኮምፓየር ንገብር እዩ። ቀጺልና እንታይ ክርኢ ደልየ ኣለኹ? ሚክስድ ናምበር እንድሕር ደኣ ሃልየና፣ ንኣብነት ኣብዚ ሚክስድ ናምበር ኣለና ንበል፣ 3 ሙሉእን 2 ኣብ ርእሲ 4ን እንታይ ምዃኑ ወይ ድማ ይዓቢ ይንእስ ወይ ድማ ማዕረ ምስ 2 ሙሉእን 1 ኣብ ርእሲ 2ን። ኣብዚ ሕጂ እንታይ ኢና ንገብር? ነዚ ናብ ፍራክሽን ዳይሬክት ክንቅይሮ ኣለና፣ ወይ ድማ ከም ዘለዎ ክንቅጽል ንኽእል ኢና፣ ግን ዳይሬክት ናብ ፍራክሽን ክንቅይሮ ኣለና። ቀዳማይ 3 ሙሉእን ምባልና ኣብዚ ዳይሬክት ክንፈርዶ ንኽእል ኢና። 3 ሙሉእን 2 ብርእሲ 4ን ኢልና ኣሎ። እቲ ካልኣይ ከዓኒ 2 ሙሉእን 1 ብርእሲ 2ን። እዚ ዳይሬክት ክንፈርዶ ንኽእል ኢና። ግን ኣነ ንስለ ምውድዳር እንታይ ክንገብር ኢና? ተገምጢልና ኣብዚ 3 ሙሉእ ክንብል ኢና። ስለዚ እንታይ ክንብል ኢና? ኣብዚ 3 ሙሉእ ካብ በልና እቲ ካልኩሌሽን ክንጥቀም ኢና። ምኽንያቱ 3 ሙሉእን 2 ብርእሲ 4ን፣ 3 ሙሉእን 1 ብርእሲ 2ን ንፈልጦ ነገር የብልናን፣ ምኽንያቱ ፍራክሽን ተሓውሶ ማለት። ስለዚ ናብ ፍራክሽን ንቐይሮም። እንታይ ማለት እዩ? ኣብ ናይ ፍራክሽን፣ ካብ ፍራክሽን ናብ ደሲማል፣ ካብ ፍራክሽን ናብ ሚክስድ ናምበር፣ ካብ ሚክስድ ናምበር ናብ ፍራክሽን ክንቀይር ኣብ ዘቐየርናሉ ክላስ እንታይ ጌርና ነርና? እዚኣ እንታይ ብኻልእ ኣጸሓሕፋ ክንጽሕፋ ኢና? ናብ ፍራክሽን ክንቀይራ ከለና 3፣ ብመጀመርታ 4 ከም ዘለዎ ኣብ ታሕቲ ይወርድ። እምበር 3 ዝረብሖ 4 ክንብል ኢና ዳይሬክት። ተደመሮ ምስ ላዕሊ ዘሎ ቁጽሪ ንሱ ከዓ 2። እታ ዳሽ ከም ደላታ ትወርድ። እዚ ናጻ ይደሎ ንግዜ ዳሽ ከም ዘላታ ትወርድ። ኣብዚ ከዓኒ 2 ከም ዘለዎ ይወርድ። 2 ዝረብሖ 3 ክንብል ኢና። ተደመሮ 1። እንታይ ማለት እዩ እዚ? 3 ዝረብሖ 4 12፣ ምስቲ 1 14፣ ምስቲ 2 ባ ይቕሬታ 14 ኣብ ርእሲ 4 ኣለና። እታ ዳሽ ከም ዘላታ ትወርድ። ኣብዚ ከዓ እንታይ መጻና ኣሎ? 3 ዝረብሖ 2 6፣ ምስቲ 1 7 ኣብ ርእሲ 2። እምበኣርከስ እንታይ ማለት እዩ? ብዚ ሕጂ ዳይሬክትሊ ክነራብሖም ንኽእል ኢና፣ ከምቲ ዓንተዎ ቅድም ኣቢልና ዝረኣናዮም። እዚ ማለተይ ናብታ ፍራክሽን ስለ ድመጻና ክሪስ ክሮስ ክነራብሖም ንኽእል ኢና። ግን ቅድሚ ክሪስ ክሮስ ምረባሕና ካልእ ጉዳይ ኣለና ኣብዚ። የናየ ማለት እዩ። ንሱ ከዓኒ ድሕር ደኣ ኣብዚ ርኢናዮስ 14 ብርእሲ 4 ብለና ኣሎ፣ ክነጣፍኦ ንኽእል ኢና። እምበኣርከስ ብ2 ክነጣፍኦ ኢና ኣብ ክልቲኡ ወገን። 14 ብ2 7 ኣብ ርእሲ 2 ክበና እዩ። እታ ዳሽ ከም ደላታ ትወርድ፣ እታ 7 ኣብ ርእሲ 2 ከዓ ከም ደላታ ትወርድ። ስለዚ ኣብዚ ተሪእናዮ ክልቲኦም ማዕረ እዮም። 7 ኣብ ርእሲ 2፣ 7 ኣብ ርእሲ 2 ሂቦምና ኣለዉ ማለት እዩ። ብኸምዚ ኢና ኮምፓየሪንግ ክንገብር ንኽእል። ኣብዚ ኣጋጣሚ ክጣፍኣልና ክኢሉ ማዕረ ምዃኖም ነጊሮምና። ምናልባት ከምዚ ዝመስል ቁፅሪ ተዝህልወና ከዓ ኣርባዕተ ኣብ ርእሲ፣ ኖ ይቕሬታ፣ ኣርባዕተ ሙሉእን ሽዱሽተ ኣብ ርእሲ ሓሙሽተን ቴስት እቲ ነፃ ቦታ ማለት እዩ። ኣርባዕተ ሙሉእን ትሽዓተ ኣብ ርእሲ ሸውዓተ። የናይ ይዓቢ ካብዞም ክልቲኦም እንተኢልና፣ ሕጂ ንሕና ንኣብነት ናብ ፍራክሽን ክንቀይሮ ኢና። እንታይ ኢልና? ሓሙሽተ ከም ዘለዎ ይወርድ። ኣብዚ ከዓኒ ኣርባዕተ ዝረብሖ ሓሙሽተ ተደመሮ ሽዱሽተ። እታ ዳሽ ነፃ። ኣብዚ ከዓኒ ሸውዓተ ከም ዘለዎ ይወርድ። ሸውዓተ ዝረብሖ ኣርባዕተ ተደመሮ ትሽዓተ። እዚ እንታይ ማለት እዩ? ኣርባዕተ ዝረብሖ ሓሙሽተ ብኢድ ፀጋም 20 ክበና እዩ። ምስ ሽዱሽተ 26 ኣብ ርእሲ ሓሙሽተ እታ ዳሽ ቦታ ከም ደላታ። ብኢድ የማን ከዓኒ ኣርባዕተ ዝረብሖ ሸውዓተ 28 ተደመሮ ትሽዓተ 37 ክበና እዩ። እዚ ኸ እንታይ ማለት እዩ? ክሮስ ክሮስ ክንጥቀም ኢና ኣብዚ ባይ ዘ ወይ፣ ምክንያቱ ሕውስውስ ዝበሉ ቁፅሪ መፂኦምና ኣለዉ። ሸውዓተ ምስ ሰለስተ ክነራብሖ ኢና፣ ምስ 26፣ 26 ዝረብሖ ሸውዓተ ብኢድ ፀጋም፣ ብኢድ የማን ከዓኒ ሓሙሽተ ዝረብሖ 37። ስለዚ እንድሕር ደኣ እዚ ብካልኩሌተር ሃሪምናዮ እንታይ ይበና ኣሎ? 26 ዝረብሖ ሸውዓተ 182። ባይ ዘ ወይ ኣብዚ ነጥቢ ክሪስ ክሮስ ማለት እዩ። ክሪስ ክሮስ ማለት እዩ ዝረብሖ ማለት እዩ። 26 ዝረብሖ ሸውዓተ 182 ክበና እዩ ብኢድ ፀጋም። ብኢድ የማን ከዓኒ ሓሙሽተ ዝረብሖ 37 እንድሕር ጌርና 185 ክበና እዩ። እምበኣርከስ ብኢድ የማን ደሎ ይዓቢ። ብኢድ የማን፣ ብኢድ ፀጋም እንታይ ኣለና እንድሕር ኢልና፣ ኣርባዕተ ሙሉእን ሽዱሽተ ኣብ ርእሲ ሓሙሽተ ኣለና። እዚኣ ኣይተድልን እያ። ኦልሬዲ እቲ ናቱ ሲን ስለ ዝረኸብናዮ፣ ሳይን ስለ ዝረኸብናዮ ይንእስ ካብ ብኢድ የማን ከዓ እንድሕር ርኢናያ እንታይ ነይራ? ኣርባዕተ ሙሉእን ትሽዓተ ኣብ ርእሲ ሸውዓተ። እምበኣር ብኸምዚ መገዲ ኢና ካብ ሚክስድ ናምበር፣ ፍራክሽን ናምበር፣ ከምኡ እውን ደሲማል ናምበር ክነወዳድር ንኽእል ማለት እዩ።